ሰላም ሰላም ዝኸበርኩም ኣሕዋት፣ ከመይ ትቐንዩ? ኩላትኩም ኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ መደብና እምበኣረይ ናይ ሳምቡሳ ኣሰራርሓ ክትከውን እያ። እቲ ናይ ውሽጢ ስጋን ከምኡ ድማ እቲ መጠቕለሊኡ ማለት እዩ። ሮሞዳን እንዳቐረበ ስለ ዝኾነ፣ በዚ ኣጋጣሚ እምበኣር ንኹላኻትኩም ድማ ኸይር ደለዎ ሮሞዳን ገብረልና፣ ሮሞዳን ሙባረክ ክብለኩም ማለት እዩ። ምቕጻል ከዓኒ ንኹላኻትኩም ኣብ ናይ ዝሓለፈት ቪድዮ ፍቕርኽን ሓልዮትክን ዝለገስክናለይ ንኹላኻትክን ብልቢ የመስግነክን። ቴንክ ዩ፣ ቴንክ ዩ ይብለክን ማለት እዩ። ነቶም ሓደሽቲ ድማ ኣብዛ ቻነል ሳብስክራይብ ዘይገበርኩም ከዓ ሳብስክራይብ ብምግባር ፋሚሊ ናይዛ ቻነል ክትኮኑ ዕድመኩም ማለት እዩ። ሕጂ እምበኣረይ ናብዛ ናይ ሎማዓንቲ ኣሰራርሓ ክንኣቱ ኢና። መጀመርታ እምበኣረይ ከም ዝትሪኦ ዘለኽን ኣብ ባዴላ ጥሑን ስጋ ገይረ ኣለኹ ማለት እየ። ሕጂ ብዚ እቲ ዓቐን ከከም ዝደለናዮ ኢና ክንጥቀም። ከምዚ ዝረኣኽንኦ እምበኣረይ እቲ ባዴላ ቁሩብ ንእስ ድበለት ስለ ዝኾነት ኣብ ክልተ መቒለዮ ኣለኹ። ሕጂ እምበኣረይ ሽጉርቲ ከዓ ይመትር ኣለኹ ማለት እዩ። ብጎኒ እቲ ስጋ እንዳበሰለ ከሎ ሰለስተ ንኣሽቱ ሽጉርቲ ተጠቂመ ኣለኹ። ኣብዚ ሕጂ ሽጉርቲ ክትውስኻ ተደሊኽን ክትውስኻ ትኽእላ ኢኽን፣ ከተውሕድኦ ተደሊኽን እውን ከተውሕድኦ ትኽእላ ኢኽን። ምኽንያቱ ሽጉርቲ ናይ ሳምቡሳ ስለ ንጥቀም ማለት እዩ። ከምኡ እውን እንተ ደኣ ብማሽን ክትመትርኦ ደሊኽን ክትመትርኦ ትኽእላ ኢኽን። ኣነ በዛ ወገነይ ብኢድ ምምታር ደስ ዝብለኒ፣ ምኽንያቱ ኣብ መጨረሽታ ስለ ነእትዎ እታ ማሽን ትመትሮ ከዓኒ ብዙሕ ማይ ስለ ዘውፅእ ንዕኡ ከነንቅፅ ከዓኒ እቲ ሽጉርቲ ክሞተና ስለ ዝኾነ ማለት እዩ። ኣብቲ ስጋ ክነእትዎ ከለና ከምዚ ፍርዝዝ ዝበለ ክኸውን ኣለዎ። እቲ ሽጉርቲ ዕርዩ ክመውት የብሉን። ከምዚ እምበኣር ሕጂ ሽጉርተይ መቲረ ምስ ወዳእኩ ከዓ፣ እዚ ከዓ እቲ ሽጉርቲ ናይ ሳምቡሳ ማለት እዩ። ንዑ ድማ ኣጸቢቕና ከነሓጽቦ ኣለና፣ እንዳኸፈትና ማለት እዩ። ኣብ ውሽጡ ብዙሕ ርስሓት ስለ ዘለዎ፣ ከምዚ ሓመድ ጭቃ ኣለዎ። ንዕኡ በብሓደ እንዳከፈትና፣ ምኽንያቱ ጥቕልል ኢሉ ስለ ዝመጽእ ደጊኡ ብጣዕሚ ጽሩይ እዩ። ከምዚ ወላ ሓንቲ ርስሓት ዘይብሉ ኮይኑ እዩ ዝስምዓካ። ግን ባዕልኻ ኣጸቢቕካ ትሓጽቦ ኣለካ ማለት እዩ። ከፊትና ኣጸቢቕና ክንሓጽቦ ኣለና። እዚ ሕጂ ነቲ ሳምቡሳ ፍልይ ዝበለ ጣዕሚ እዩ ድህቦ። ከምዚ ተጌርናሉ ከዓ ዝበለጸ ማለት እዩ። ሕጂ ብዚ እዚ ዓይነት ሽጉርቲ ክተብዝሓ ትኽእላ ኢኽን፣ ወይ ድማ ሽጉርቲ ቀይሕ፣ እዚ ኖርማል ሽጉርቲ ማለት እዩ። ኣብዚ ሕጂ ከም ምርጫኽን ወይ እዚ ክተብዝሖ ትኽእላ፣ ወይ እቲ ሓደ፣ ወይ እዚ ኣውሒድክን እቲ ሓደ፣ ከከም ምርጫኽን ማለት እዩ። ሕጂ እምበኣረይ እቲ ስጋ ከምዚ ኢሉ ምስ በሰለልና ሽጉርቲ ገይረ ኣለኹ። ከም ዝትሪኦ ዘለኽን እቲ ስጋ ኩሉ ሓደ ዓይነት ሕብሪ ወሲዱ ኣሎ ማለት እዩ። ምስ በሰለ ማለት እዩ። ኣብ መጨረሽታ ዳርጋ ክቀራረብ ከሎ ኢና እቲ ሽጉርቲ ነእትዎ። ቀጺለ ከዓኒ ጉዕ ገይረሉ ኣለኹ። ኣብዚ ሕጂ እንተ ደኣ ቆልዑ ደሓን እንተ ደኣ ኮይኖም ኣድቀቕ ኣቢልክን መቲርክን ተእቲኽናሉ ከዓኒ ዝያዳ ጣዕሚ ይህቦ ማለት እዩ። ቀጺለ ከዓ ከምዚ ዝረኣኽንኒ እቲ ሽጉርቲ ናይ ሳምቡሳ ዝመተርኮ። ኣብዚ ሕጂ ኣነ እሱ እቲ ሽጉርቲ ናይ ሳምቡሳ እየ ኣብዝሕ ኣቢለ ዘለኹ። ሽጉርቲ ቀይሕ ኣውሒድ ኣቢለ እየ ተጠቂመ ዘለኹ፣ ከምዚ ዝረኣኽንኦ ማለት እዩ። ሕጂ እዚ ፍልይ ዝበለ ጣዕሚ እዩ ደቦ፣ ብጣዕሚ የጥዕሞ እዩ ነቲ ናይ ሳምቡሳና ማለት እዩ። ኩሉ እምበኣር ምስ ሓዋወስናዮ ሕጂ ቅመም ክነእቱ ኢና። እዚ ቅመም ሕጂ ትሪኦ ዘለኽን ቅመም ናይ ኣልጫ እዩ። ቅድሚ ሕጂ ሰሪሕናዮ ኣለና። ኣብ ታሕቲ ክገድፈልክኒ ኩሉ ዓይነት ደኣትዎ ማለት እዩ። ህሩድ ኣለዎ፣ ካሙን ኣለዎ፣ ኩሉ ዓይነት ዝኣተዎ እዩ። ካብኡ ምስ ገበርኩሉ ቀጺለ ከዓኒ በርበረ ጸሊም ገይረሉ ኣለኹ። ከምዚ ገይረ ከዓ ኣጸቢቕና ምስ ሓዋወስናዮ ከዓኒ ጨው ማለት እዩ። ሕጂ ኣብ ክልተ ባዴላ ስለ ዝገብር ዘለኹ ናብ ክልቲኡ ሓደ ዓይነት ቅመማት፣ ሓደ ዓይነት ኣስቤዛ እየ ደእትወሉ ዘለኹ ማለት እዩ። እዚ ሕጂ ኣብ ፌስታል፣ ኣብ ይቕሬታ፣ ኣብ ዚፕላክ ገይረ ኣብ ፍሪዘር ከቐምጦ ስለ ዝኾንኩ ኣብዚ ሄድ ዝሰርሕ ዘለኹ። ኣብ መጨረሽታ ከዓኒ ፐርሰሜሎ ኣድቃ ኣቢልና መቲርና ከዓ ንሱ ምስ ኣጥፋእናዮ ካብ ሓዊ ኢና እንገብረሉ። እዚ ሕጂ ኣብዝሕ ክተብልኦ ትኽእላ ኢኽን፣ ወላ ክትገድፍኦ ትኽእላ ከም ምርጫኽን ማለት እዩ። ግን እዚ እውን ናቱ ጣዕሚ ስለ ዝህቦ ማለት እዩ። ሕጂ እምበኣር ከምዚኣ ጌርና ንኽልቲአን ከምዛ ትሪኣ ዘለኽን ኣዳልየ ወዲአየን ኣለኹ ማለት እዩ። እዚ ሕጂ ኣብ ዚፕላክ ገይረ ኣብ ፍሪዘር ደቐምጦ እየ ደዳሎ ዘለኹ። ቀጺለ ከዓ እሱ ምስ ወዳእኹ ማለት እዩ። እሱ እንተሰሓለ ከሎ ከዓ ሕጂ ናይ ሳምቡሳ መጠቕለሊ ክንሰርሕ ኢና። ሕጂ ቅልል ዝበለት ጌርና ኢና ንሰርሓ፣ መዳመፂ ገለ ደይብላ። ቅድሚ ሕጂ ብመዳመፂ ጌርና ድሰርሕናያ ዓሚ ድገበርኳ ኣላ። እንሻላ ኣብ ታሕቲ ክገድፈልክን እየ፣ ንሳ ከዓ ትሪኣ ማለት እዩ። ከም ደስ ዝበለክን ካብ ሓዲኡ ጌርክን ትጥቀማ ማለት እዩ። ሕጂ እምበኣር ኣብዚ ኣርባዕተ ኩባያ ሕሩጭ ወሲደ ኣለኹ፣ ከምኡ ድማ ንእሽተይ ጨው ገይረሉ ኣለኹ። ክልቲኡ ኣፀቢቕና ምስ ሓዋወስናዮ እቲ ሕሩጭን እቲ ጨውን ከዓኒ ቀፂለ ዘይቲ ክገብረሉ እየ። ከባቢ ሓደ ማንካ፣ ብዙሕ ዘይቲ ኣይደልይን እዩ፣ ቁሩብ ዘይቲ ክገብረሉ እየ። ነዚ መበሊ ድኾነኒ መልወሲ ወይ መተሓዋወሲ ድኾነኒ ከዓኒ ማይ ክጥቀም እየ። እዚ ዓይነት ኣሰራርሓ ሕጂ ቀደም ኣዴታትና ከምዚ ገይረን እየን ድገብራ ነይረን። ናይ መዳመፂ ብዙሕ ልሙድ ኣይነበረን ቀደም ኣብ ዓዲ ከለና ማለት እዩ፣ ኣብ ኤርትራ። ሕጂ ከምዚ ገይረን እየን ድገብርኦ ነይረን። እዚ ከዓኒ ብዙሕ ግዜ ኣይወስድን እዩ፣ ቀልጢፉ እዩ፣ ግዜኻ ቆጥበልካ ማለት እዩ። ቅልጥፍ ቅልጥፍ ኢልካ ትገብሮ እዩ። እቲ ናይ መዳመፂ ቁሩብ ከተዳምፅ በብሓንቲ ድዩ ወላ ደራሪብካ ቁሩብ ኣድካሚ ክኸውን ከሎ፣ እዚ ግን ኣብኡ ከሎ ቅልጥፍ ቅልጥፍ ኢልካ ተዳልዎ ትኽእል ዓይነት እዩ። ሕጂ ብዚ እዚ ቢሖቕና ብኢድክን እውን ክትገብርኦ ትኽእል ኢኽን። ኣነ ግን ኣብዚ ብናይ ኬክ ንሰርሐሉ እዚ ናይ እንቃቑሖ መውቅዒ ብኡ ገይረ እየ ዝጥቀም ዘለኹ። ቅጥን ዝበለ እዩ ክኸውን ዘሎ ከምዚ ትሪኦ ዘለኽን። ኣቕጥን ኣቢልና ከምዚ በቃ ብጣዕሚ እዩ ቀጢን ትሪኦ ዘለኽን። ከምዚ ገይረ ምስ ሓዋወስኩ ሕጂ ብዚ ክዕንኮና የብሉ። እንተ ደኣ ዕንኳር ኣለዎ ኮይኑ ተሰሚዕክን ክትስፍፍኦ ወይ ከዓኒ ኣብ ብለንደር ጌርክን ከዓ ኣብ መጥሓኒ ናይ ጁስ ማለት እዩ ኣብኡ ክትጥሕንኦ ትኽእላ ኢኽን። ሕጂ እምበኣር እዚኣ ከምዚ ኢላ ተዳልያ ኣላ። ቀፂለ እምበኣር ከምዚ ትሪኦ ዘለኽን ኣብ መኻሰሲ ድኾነኒ ወይ ድማ ኣብ ኩባያ ክንገብር ኢና። ሕጂ ኣነ ኣብዚ መጎጎ ክጥቀም እየ። ንስኻትክን እንተ ደኣ መጎጎ ክንትፈርሓ ኮንክን ናይ እንጀራ ኮይና ኣብ ባዴላ ክትገብርኦ ትኽእላ ኢኽን። ከምዚ ትሪኦ ዘለኽን እምበኣሪ ኣብታ ላዕሊ ካብቲ ቢሖቕ ቅጥን ዝበለ ምስ ኣፍሰስኩ ከምዚ እንዳገበርኩ ከዓኒ በዚኣ ድጥቀመላ ዘለኹ እዚ ናይ መቑረፂ ናይ ቢሖቕ እዚ ንጥቀመሉ ማለት እዩ። ብኣ ገይረ ናብ ኩሉ ከም ዝኸይድ ክገብሮ እየ። ዳሕራይ ክንከድኖ ኢና፣ ኣይንፀንሕን ኢና። ኣብኣ ከለና ከዓኒ ክፍት ኣቢልና ከዓኒ ክንግልብጦ ኢና። ሕጂ ክንግልብጥ ከለና ከዓ እቲ ብላዕሊ ዘሎ ንታሕቲ ከምዚ ትሪኦ ዘለኽን ከምዚ እንዳገበርና ኢና ክንግልብጦ ዘለና። እቲ ናይ ታሕቲ ንላዕሊ ንገብሮ፣ እቲ ብላዕሊ ዝነብረ ከዓ ንታሕቲ ማለት እዩ። መይሳ ከዓ ከምዛ ትሪኣ ዘለኽን ካብኣ እንዳወሰድኩ፣ እዚ ሕጂ ግዜ ኣይወስድን እዩ። በቃ ኣብኡ ብደውካ ከለኻ ኢኻ ትውድኦ። ጥራሕ ሓዊ ተጠንቀቓኽን ቁሩብ ርስን ዝበለ ስለ ዝኾነ እቲ ቢሖ 16 ብኢድካ ክትሕዞ ከለኻ ቁሩብ ከየንድደክን ማለት እዩ። ከምዚኣ እንዳገበርካ ኣብታ መሽረፈተይ ይግልብጠን ኣለኹ። እታ መጎጎ እንዳወልወልኩ እንዳበልኩ ማለት እዩ። ትሪኦ ኣለኽን ክሰልጥ መዓት እዩ። ብጣዕሚ ቅልጡፍ እዩ እዚ። ከምቲ ሓደ ኣይኮነን፣ ግዜ ኣይወስደልካን እዩ ማለት እዩ። ሕጂ ከምዚ ትሪኦ ዘለኽን ኣብ ላዕሊ ዶ ፍስስ ነተን ቢሖቕ ስሕብ ስሕብ የብለን ናብ ኩሉ። ከምዚኣ እንዳገበርኩ ከዓኒ ከም ከባብ ነገር ይሰርሓ ማለት እዩ። ከምዚኣ ትሪኣ ዘለኽን እቲ ሓዊ ኸማን ከምዚ ትሪኦ ዘለኽን ከባቢ 165 ከባቢ እዩ ደሎ እቲ ናይ መጎጎ። ኣብቲ ክንከድኖ ከለና ከዓኒ በቃ ንደቃይቕ ማለት እዩ። ክድን ክፍት ኢና ነብሎ፣ ብዙሕ ከዲንና ኣይንፀንሕን ኢና ከይነቅፅ ማለት እዩ። ከምኣ እንዳገበርና ከዓኒ ንኹላተን ክንገብረ ኢና ከምዛ ትሪኣ ዘለኽን። እዚ ሕጂ ባዴላ እውን ክትገብርኦ ትኽእላ ኢኽን፣ ኣብ መጎጎ እውን ከምዚ ኣነ ድገብሮ ዘለኹ ማለት እዩ። ከምዚ ከዓኒ ኩላተን ኣዳልየ ምስ ወዳእኹ ከዓ ሕጂ ህድእ ምስ በለ ማለት እዩ። ኣብቲ ንቆርፀሉ ቦታ ክገብሮ እየ። ከም ድሌትክን ጌርክን ክትቆርፆ ትኽእላ ኢኽን። ኣፍሪ ኣቢልክን ኣድቃቕ ኣቢልክን ከም ምርጫኽን ማለት እዩ። እዚ ሕጂ እዚ ናይ ጫፉ ከምዚ ገይረ ምስ ቆረፅኩ ከዓኒ ሕጂ እዚአን ኣብ ኣርባዕተ ክመቕሎ እየ። ቁሩብ ማእኸላይ ዓቐን ዘለዎ ማለት እዩ። እንተ ደኣ ግጅፍ ዝበለ ደሊኽን ኣብ ሰለስተ ክትገብርኦ ትኽእላ ኢኽን። ከምዚ ገይረ ከዓኒ ኩላተን መቓቒልና ምስ ወዳእና ከምዚ ትሪኦ ዘለኽን ሕጂ ብዚ ክንፈላልዮ ኢና። ከምዚ ትሪኦ ዘለኽን ምርቃቑ ብጣዕሚ ረቂቕ እዩ። ልክዕ ከምቲ ናይ መዳመፂ ማለት እዩ። እቲ ኣሰራርሑ ጥራሕ እዩ ድፍለይ። እቲ ምርቃቑ ግን ብጣዕሚ ረቂቕ እዩ። እቲ ቢሖቕ ቀጥን ዝበለ ስለ ዝኾነ ማለት እዩ። ሓንሳ ሓንሳ እውን ከምዚ ጌርካ ቅያር ኾነካ ማለት እዩ። ብሕልፊ ክትወኽ ከለኻ እንተ ደኣ ኣብ ገዛ ደይብልካ ከምቲ ናይ ደገ ንዕድጎ ኮይኑ ድዩ ወላ ካልእ እንተ ደይብልካ ከምዚኣ ጌርካ ናይ ቅልጡፋት ክትገብር ትኽእል ኢኻ ማለት እዩ። ሕጂ እምበኣር እዚ እቲ ስጋ ኣዳልየ ኣለኹ። እዚ ከዓኒ መላገቢ ድኾነኒ ናይ ሕሩጭን ናይ ማይን ማለት እዩ። እዚ ነቲ ሳምቡሳና መላገቢ ንጥቀመሉ ማለት እዩ። ንሳ ከዓ ከምዚኣ ገይረ ኣዳልየ ኣለኹ። ሕጂ ክንጥቕልል ክንጅምር ኢና። ኣጠቓልላ ሳምቡሳ እኳ ዳርጋ ኩላህና ንፈልጦ ኢና። ኣብቲ ቁሩብ ካብቲ ስጋ ምስ ገበርኩ ቀፂለ ንየማን ንፀጋም እንዳገበርና ንጠቕልላ ማለት እዩ። ብጣዕሚ ቀሊል እዩ፣ ኩላትክን ትፈልጦ ኢኽን። ሕጂ እምበኣር ኣብ መጨረሽታ ከዓ ካብቲ ደዳለናዮ ናይ ሕሩጭን ማይን ጌርና ከዓኒ ከነላግቦ ኢና። ከምዚ ጌርና ማለት እዩ። እዚኣ ሕጂ ተዳልያ ኣላ ማለት እዩ። ከምኡ እንዳገበርና ከዓኒ ክንጥቕልልና ማለት እዩ። እንተ ደኣ ብዙሕ ትገብራ ኣለኽን ከዓኒ ኣብቲ ትጥቕልላሉ ዘለኽን ቦታ ኣርባዕተ ሓሙሽተ እንተ ደኣ ጌርክን ከምዚ ካብቲ መጠቕለሊ ጌርና ኣብቲ ስጋ ጌርና ብሓንሳብ ዶ ንጥቕልሎ። ዳሕራይ ኣብ መጨረሽታ ምስ ወዳእናየን ኣርባዕቲአን ማለት እዩ ካብቲ መላገቢ ናይ ሕሩጭን ማይን ጌርና ንኹለን ንለኽየን ማለት እዩ። ከምኡ ጌርና ቁሩብ ክቃለለልና ክእል ማለት እዩ። ኣክንዲ ሓንቲ ጥቕልል ኣቢልካ ካብቲ መላገቢ ትገብር ከምዚ ክንገብር ንኽእል ማለት እዩ። ነቲ ዝተረፈ ከዓ ከነቕምጦ እንተ ደኣ ኮይንና ኣብ ፍሪዘር ማለት እዩ። ስለ ዝላጋገብ ከም ዝረኣኹኖ ልግብግብ ስለ ዝብል በብሓንቲ እንዳነፀልና ቁሩብ ዘይቲ ክንገብረሉ ኢና። ሓንቲ ንወስድ፣ ዘይቲ ንገብረላ፣ ሜስና ተኻልአይቲ ማለት እዩ። ከምዚ ኣብዚ ቪድዮ ትሪኦ ዘለኽን እዚ ሕጂ እንታይ እዩ ድሕግዞ? ካብ ፍሪዘር ምስ ወፀናዮ መታን ልግብግብ ኢሉ ከይኣብየና እቲ ዘይቲ ንኽፈላለ ይሕግዞ ማለት እዩ። ከምዚኣ እንዳገበርና ከዓኒ ንኹላተን ተን ተሪፈን ዘለዋ ከዓ ንቐምጠን ማለት እዩ። እንተ ደኣ ደሊኽን እውን ጠቕሊልክን ኩሉ ክተቐምጦ ትኽእላ ኢኽን። ተደይ ኮይኑ ከዓ ከምዚኣ ጌርና ከነቐምጦ ንኽእል ማለት እዩ። ሕጂ እምበኣር ነተን ነቐምጠን ነተን መጠቕለሊ ማለት እዩ ፕላስቲክ ራፕ ጌርና እዚ ረቂቕ ጎማ ማለት እዩ ኣፀቢቕና ክንሽፍኖ ኣለና፣ ብላዕሊ ብታሕቲ ብጎኒ ብኩሉ ማለት እዩ። ምክንያቱ ኣብ ፍሪዘር ስለ ዝቕመጥ ዝኾነ ዓይነት ዛሕሊ ከይሃርሞሞ ከይነቅፅ ማለት እዩ። ከም ሰዓሳተን ወዲእናየን ኣለና ማለት እዩ። እተን ዝተረፋ ከዓ እተን ዘጠቕለልናየን ከዓ ክንጠብሰን ኢና ማለት እዩ። ከም ዝትሪኦ ዘለኽን ክጠብሶ ጀሚረ ኣለኹ። እዚ ሕጂ ተዘክሮ ኣለዎ እንድዒ፣ ዝኾነ ጣዕሚ ናይ ቀደም የዘኻኽረካ። እስከ ትዝክርኦ ተለኽን ፀሓፋለይ ኣብ ታሕቲ። ከምዚ ናይ መጎጎ ናይ ቀደም ኣሰራርሓ ሳምቡሳ ትዝክራ ተደኣ ኮንክን ፀሓፋለይ ኢኽን። ከም ዝትሪኦ ዘለኽን ከዓ እዚአን ከዓ ጠቢስና ወዲእና ኣለና ማለት እዩ። ረኣይኦ ካብቲ ሓደ ወላ ሓንቲ ብዙሕ ድፍለ ኣይኮነን። ቀደም ብዙሕ ዘይቲ ሰቲ ገለ ይበሃል ነይሩ። ሕጂ ግን ኣነ ክንደይ ሻዕ ገይረ ኣለኹ። ወላ ሓንቲ ካብቲ ኣዳሚፅና ንገብሮ ወላ ካብቲ ናይ ደገ ንዕድጎ ብዙሕ ዝፍለ ኣይረኣኸሉን። ሓንሳብ ሓንሳብ እውን ከምዚ ጌርካ ክትገብር ትኽእል ማለት እዩ። ከም ዝትሪኦ ዘለኽን ኮይኑ ማለት እዩ። ሕጂ እምበኣር እዚአን ከዓኒ እተን ስጋ ኣብ ዚፕላክ ገይረ ከዓ እዚኣተን ኣፀቢቕና ዓፂና ኣብ ፍሪዘር ድኣቱ ማለት እዩ። ከድልየና ከሎ ሓንቲ ኣውፃእ ኣቢልና ንጥቀም ማለት እዩ። እንተ ደኣ ክኢልክን ከዓ ኩሉ ጠቕሊልክን ክተቐምጦ ትኽእላ ኢኽን ቦታ ተለክን ኣብ ፍሪዘር ማለት እዩ። እተን ሓንቲ ከዓ እተን ዝጠቕለላ እሳተን ማለት እየን። ከምዚ ከዓ ኩለን ተዳልየን ኣለዋ። ከምዚ እምበኣር ኣብ መጨረሽታ ናይዛ ቪድዮ በፂሐ ኣለኹ። ፈቲኽንኦ ክትኮና ተስፋ እንዳገበርኩ ክሳብ ብኻልእ ድምለሰክን ንኹላትክን ኣብ ዘለኽንኦ ሰሰናየ።